سلام فتوات تغطاتل تمدبا يبزلهم وسلامكم زحندول كلهم كم تلمود بحدش حبريتا متيكم اللهم نلومي ناخم زبلا حبريتا ليلي نبيت رخيبات تعلم ليلي نبيتي مسأليك سزلو واركب نايمنتاي مخانون محتاطها بزخدتلهم نساقن زيتا زبيتو مزيا رخيبات زلام بزو قداي زون عليكس بتاعم حافيرو يركب كم زفلت اب منغو ليلينا عليكس بزتفتر وغنتي مالتونا عليكس مسكالي تقال ركب بمجمارو مخنيات اب حدارم كبير قداي تفتير كم زلو زفلتي بزو قداي زدما مالتون ليلينا عليكس بزح غيزه كم تامنو كمون مسكالي تسبي تركب كفصميو وي دما ركب كلو ويلا امنت كم زي بلا كواندا غلصت تصنحت اتو قداي تعزو زلا مالتون عليكس بزح غيزه ترغاغا مسحتت እንዳፈጸመ ስለዝነውራ بزي ተጣራጢራ ድማ ምስታ ርክብ ዝፍጽመላ ዘሎ ማለቱን ኣብቱ ማሕበራዊ ሚድያ ተራኺቦም ብኡ ምኽንያት ድማ ንብዙሓት ሰባት ኣነጋገሩ ኮይኖም ዘለው ምስ ቤት ተራኺባ ምስ ኣሌክስ ዘለዋ ርክብ እንታይ ከም ዝኾነ ከምውን ብምንታይ ዓይን ከም ትምልከቱ ኣብ ዝሓተተሉ ግዜ ሊሊ ዘይተጸበየቶ መልሲ ተመሊስላ እዚ ጉዳይ እዚ ድማ ብጣዕሚ ሓሪቓ ማለቱን ኣሌክስ ውን ብጣዕሚ ሓፊሩ ዝርከብ سنتاي زبل ملو تحسناهم قريبلكم الله እስካፍ ዛም ሳይጸንያሁም መደባቴን ክትካፈሉ እንዳደምኹ ቅድሚያ ግንስ ቻናል ቤተሰብ ዝኾንኩም ላይክ በመጓር ከሙና ጋይ ዝኾንኩም ሰብስክራይብ እንዳገርኩም ቤተሰብ ንክትኾን ላቦ ባርከስ ፍትዋት ተኸታተልቲ መደባብት መተው ከም ዝገለጽኩልኩም ሊሊና አሌክስ አሞንጎም ብዝተፈጠረ ጓንቲ ማለቱና አሌክስ ምስካሊት ጓል ርክብ በመጅማሩ ምኽንያት አሞንጎም ከቢድ ባስ ተፈጢሩ ከም ዘሎ ዝፍለጢ በዚ ምኽንያት ወን ማለቱን ሊሊ ብዙሕ ጊዜ እቱ ጉዳይ ንምሽፋን አሞንጎም ዘሎ ባሲ ከምውን አሌክስ ዝፍጽሞም ዘሎ ተግባራት ንምሽፋን እኳ ተፈተነት ሎም ግን እቱ ጉዳይ ካብዎም ወፂኡ ኣብቱ ማሕበራዊ ሚድያ ውን አዛራራ ብዛዕባ ኮይኑ ይዝርከብ ከም ዝፍለጥ አሌክስ ብስራሕ ምኽንያት ኢሉ ካብ ሊሊ ተፈልያው ካሊ ቦታ ከም ዝነብር ዘሎ ዝፍለጢ استكبار ازدما مالتون أليكس أبكالي عدي شرح سلزلو وشرح سلجمرة يكونس مستوقع غيزي لمحناف كم زخونه اندا تغلص زركب بزي مخنيات دما ليلي مالتون أليكس بترغاغام كم ز عينت تكبارات مسفصمم اب قدمي اون بزح غيزي تكستي تاغوال تلخلو كمون افت ماكينا اب زخدتلو ون ناتاغوالسا مالتون لهونه تغوال صغري غله مسرخبت ليلي اب أليكس زلوا امنت مالتون أليكس مسكالي تغوال ركب كم زلو مالتون مسبيتي فيديو كلكو كلو زتفلالي نغرات كسرحو كلو تنغرات الله بلا رياتهم نيرم يخون دامبر تغبار زي تدغاغام مسخونه ግን ንቤት ረኺባ ያክታር ነጋግራ ፈቲና ምስ ቤት ምስረኸበታውን ማለቱን ምስ አሌክስ እንታይ አይነት ርክብ እንታይ አይነት ቀረቤታ ከም ዘለዎም ንአሌክስን ብምንታይ አይን ከም ትሪዮም በዓል ሓዳር ምዃኑ እንዳፈለጠት ከምውን ውላድ ወሊዱ ምዃኑ እንዳፈለጠት ምስ አሌክስ ከምዛ አይነት ርክብ ከምዛ አይነት ቀረቤታ ክህልዋ ዝኻለሉ ምኽንያት እንታይ ከም ዝኾነ ንምሕታታ ኣብ ዝኸደትሉ ንሳግን ዝረኸወቶ መልሲ ብጣዕሚ አደንጋጽ ኮይንዋ ዘሎ ምኽንያቱ እታ ጓልሳ ማለት ውን ቤተለም ወይ ድማ ቤቲ ምስ አሌክስ ርክብ ከም ዘለዋ ማለት ውን ንሳ ከም ትደልዮ ንሳ ከም እታፍቅሮ ያነጊራቶ ዘላ እዚ ጉዳይ ዝደማነ ሊሊ ብጣዕሚ አደንጊጽዋ እዚ ብቻ ተይኮነስ አሌክስ ኣብቲ ናይ ስራሕ ቦታ ማለት ውን ኣብቲ ስራሕ ኢሉ ዝኸደሉ ድማ ንቤት ክረኽባ ከም ዝኸዳ ክልቲኦም ተነጋጊሮም ከም ዝወሰኑ ያነጊራታ ዘላ እዚ ጉዳይ ዝደማ ሊሊ ኣብ ልዕሊ አሌክስ ዝነበራ እምነት ንክትስእን ማለት ውን ኣብ ልዕሊ አሌክስ እዚ ጉዳይ እዚ ማለት ውን እሳ ኣብ ሓራስ አብዘላትሉ ጊዜ ማለቱን ሊሊ ወሊዳ ጋና ህፃን ቆልዓ ዝጠብቆ ለአይዛ ዘላና ኣብዚ ጊዜ ዝደማ አሌክስ ምስካሊት ቋል ከምዛ አይነት ተግባር ክፍጽም ከሎ ከሙን ብስራሕ ምኽንያት ኢሉ ምስ ሊሊ ተፈላልዮም ኣብ ዝፈላልዩ ጊዜ ውን ብዙሕ ንአሌክስ ለሚናቶን ከይፈላልዩ ማለቱን እቲ ጉዳይ እቲ ገንዘቡን ኣው ሰሪሖም ከም ዝረኽቡ በሓባር ሰሪሖም ከም ዝቀየሩ ምፍላዮም ጠቃሚ ከም ዘይኾነ ብዙሕ እኳ ተለመነቶ እሱ ግን ሓደ ክልተ ወርሕ ስራሕ ኣቢሉ ለሓሸ ገንዘብ ሒዙ ከም ዝመጽ ነጊርዋ ነይሩ ሕዚ ግን እቲ ጉዳይ ሊሊ ከም ትጽበዮ ማለቱን ናብ ስራሕተ ይኮነስ ናፍታ ጓልሳ ንክራኽባ ማለቱን ምሳ ጊዜ ክሕልፍ ስለዝኸዳ እዚ ጉዳይ ዝምስፈለጠት ድማ ሊሊ ብጣዕሚ ያደንጊጻንያና ስለዚ ቤትውን ምስ አሌክስ ፍቅር ከም ዘለዋ ርክቦምን ካብ ጊዜ ናብ ጊዜ እንዳወሰኸ ከም ዝኸድሎ ይነጊራታ ዘላ በዚ ድማ ንሊሊ እዚ ጉዳይ እዚ ማለቱን ዝተግባር እዚ ድማ ንሊሊ ብጣዕሚ ሕሪቆ ንአሌክስ ውን ካብ ገዛ ከም ዝሰጎጎቶ ማለቱን
ካብቲ ገዛ ከም ዘባረርቱ እንዳተገለጸ ዝርከብ ብዙ ጉዳይ ዝደማ አሌክስ ተተግባር ማለት እውን ዝፈጸመ ተግባር ተኸክል ከም ዘይኾነ ሊሊ እውን ብዙሕ ክልምና እኳ ተፈተነ ሊሊ እቲ ጉዳይ ሱ ክትቀበለው ማለት እውን ብጣዕሚ ሓሪቃ ተባሳጭዋ ስለ ዝነበረት ካብቲ ገዛ ቀጥታ ያባረራቶ ብዙ ጉዳይ ዝውን ንብዙሓት ሰባት አዘራራብ ዛዕባ ኮይኑ ማለት እውን እዞም ክልተ ፍቅራት ናይ ፍቅር ምሳሌ ተባሂሎም ብዙሕ ሰብ በኦም ዝኸርዕ ብዙሕ ሰብ አድናቅፎታው ዝነበሮም ፍቅረኛታት ከምዚሎም ብዙ ጉዳይ ዝክፈላለዩ ከሎ ብዝተግባር እዚ ኣብ መንጎኦም ከምዚ ዓይነት ነገር ክፍጠር ከሎ እዚ ድማ ንብዙሓት ሰባት አዘራራቢ ዛዕባ ኮይኑ ዝርከብ እዞም ክልተ ፍቅራት ሕዚ ሓዳሮም ኣብ ከቢድ ኩነታት ማለት እውን ኣብ ሓደጋ ከም ዝርከብ እንዳተገለጸ ዘሎና ብዙ ጉዳይ ዝውን ሊሊ ብጣዕሚ ኣብ ሕማቅ ኩነታት ሕማቅ ግዜ እንዳሐለፈት ከም እትርከቡኒ እንዳተገለጸ ዘሎ ብሓቂ አሌክስ ከቢድ ስሕተት ይፈጽሙ ማለት እውን ምስተጓል እዚያ ብናይ ዩቲዩብ ስራሕ ኣምሲሎም እዮም ተራኺቦም ሰብውን ብዙ ጉዳይ ይፈልጥዎም ነይሩ ሕዚ ግን እቲ ጉዳይ ናብ ካሊ አንፈተ ማለት እውን ቅድሚ እውን ርክብ ከም ዘለዎም ከም ዝነበሮም ይውን እንዳተዘረበ ዘሎና ስለዚ እዞም አሌክስ ምስሊሊ ዘለዎ ናይ ፍቅሪ ርክብ ማለት እውን ሓዳር መስሪቶም እዞም ክልተ ፍቅራት እዚኦም ካብ በቀልነቶም ጀሚሮም ብሓባር ዝነበሩ ካብቲ ፍቅራዊ ህይወቶም ድማ ካብ ግዜ ናብ ግዜ እንዳወሰኸ መጽዮ ሓዳር መስሪቶም ቆልዓ ክወልዱ ዝኻሊና ሎሚ ግን ኣብ መንጎኦም ማለት እውን አሌክስ ብዝፈጸሙ ተግባር ሕዚ እቲ ሓዳሮም ኣብ ከቢድ ኩነታት እዩ ዝርከብና ስለዚ ሊሊ እውን ከቢድ ግዜ እንዳሐለፈት ከም እትርከብ እንዳትገለጸ ዘሎ ንሎሚ ናኹም ዘበልኩ ሓበሬታ እዚ ይመስል ንዚ ቻናል እዚ ቤተሰብ ዝኾንኩም ላይክ ሼር ከምኡውን ቤተሰብ ዘይኾንኩም ድማ ሰብስክራይብ እንዳገበርኩም ቤተሰብ ንክትኾኑ ንላበው ከምኡውን ዝተፈላለዩ حساب ريتو تليكم أو كومنت أو مطلنا كلماتي بغالي فيديوز كان راخب دحن كنو السنين عاهم